ሰላም ወሰናይ ሰላም እግዚአብሔር ምስ ኩላኻትኩም ይኹን እናበልኩ ሰላም እብለኩም ኣብ ናይ ሎሚ ሳሳይ መዓልቲ ኣስተንትኖና ንጽልኢ ብፍቕሪ ምትካ ዝብል ኣርእስቲ ኽርኢና ንማሕበራዊ ህይወት ዝተበጀወ ተፈጥሮና ወይ ከዓ ተፈጥሮ ደቂ ሰባት ብባህሪና ማሕበራውያን ፍጡራት ኢና ሓቢሮም ዝነብሩ ብሓደ ዝነብሩ ሓደ ኮይኖም ዝነብሩ ሰባት ኢና ህይወትና ድማ ምስ ብጾትና ናይ ምክፋል ባህሪ ሓበራዊ ዝበልናዮ ብኸመ ዓይነት ኣካይዳ ህይወትን ኣነባብራን ትርጉም ክትረክብ ዝተፈጠረት ህይወት እያ ዘላትና ስለዚ ኢና ድማ ንስድራ ቤት እንምስርት ኪዳን ንኣስር ፈጣሪ ድማ ብውሉድ ይባርከና ስድራና ቅድስቲ ስድራ ትበሃል ኣብ ባህልና ኣብ ቋንቋና ብዘሎ ከዓ ኣቦ ኣዴ ሓወይ ሓወቦይ ዝኣምሰሉ ጽኑዕ ናይ ዝምድና ወይ ከዓ ናይ ሓቢርካ መንበር ናይ ዘቀራርብ ሓደ ዝገብር ዘይርሕቕ ኣፀዋውዓ ዘለና ማለት እዩ ካብ ካልኦት ፍጡራት ንላዕሊ ንሕብረተሰብ ከም ዝተበጀና ዘረጋግጽ በቃ ምእንቲ ካልእ ሰብሲ በጃም ምዃን ምእንቲ ውሉድካ ምእንቲ ወላዲኻ ቅድመኻ ትፈኣልኒ ቅድሜኻ ውሰደኒ ብዝብል ኣዘራርባ እንነብር ሰባት ኢና ነዚ ክቡር ማሕበራዊ ህይወትና ቆሪጽና ንሰባት ካብ ህይወትና ክንኣልዮም እንተጀሚርና እንታይ እዩ ዘስዕ ንሓንቲ ገረብ ንሓደ በትሪ ነዊሕ ዝነበረ ቆሪጽካ እንተወዲእካዮ ኣብ ኢድካ ዝተርፍ ንእሽተይ ዕንጨይቲ ወላ ሓንቲ ክትገብረሉ ዘይትኽእል ማለት እዩ ሕጂ ህውከት ንክርስቲያናዊ ህይወትና ይኹን ንመንፈስና ንነፍስና ዕሩቕ ይገብሮ ዕርቃን ጥራሕካ ናይ ምዃን ማለት እዩ ከምዚ ጽሩር ዝበሎ ሰብ ርእስኻ ክዞረካ እንከሎ ሚዛንካ ትጥፍእ ርእስኻ ይድንዝዝ ኣብ ከባቢኻ ዘሎ ምሳኻ ይዘውር ምድሪ ትጽልምተካ ትጽግዖ ቦታ ትደሊ ከይትወድቕ ትፈርሕ እንተወዲቕካ ከዓ ኣብ ሕማቕ ከይትወድቕ እውን ትሰግእ ድሕሪኡ ዘሎ ሳዕቤን ከቢድ ስለ ዝኾነ ማለት እዩ ብመንፈሳዊ መዳይ እውን ጽልኢ ንቦታ ፍቕሪ ክወርሶም ከሎ ተመሳሳሊ ኩነት የጋጥመና ህይወትና ሚዛን ትስእን ትርጉም ትስእን ውሽጣዊ መንነትና ከዓ ዕሩቕ ይኸውን እዚ ዕርቃን እዚ ስጋዊ ዕርቃን እንርእዮ ዘይኮነ ናይ ነፍሲ ዕርቃን ማለት እዩ በዚ ስምዒት እዚ ምስ እንርእዮ ወይ በዚ መንፈስ እዚ ምስ እንርእዮ ኣዳምን ሔዋንን ብመንፈሶም ስጋኦምን መንፈሶምን ስለ ዕሩቓት ዝኾኑ እቲ ጸጋ ካብኦም ተቐንጢጡ ምስ ቀደ ሕማቕ ከም ዝገበሩ ተረድኦም ትእዛዝ ከም ዘፍረሱ ተረድኦም ድምፂ እግዚኣብሔር ምስ ሰምዑ ከዓ ተሻቕሉ ፈርሑ ተሓብኡ ብዘይ ምፍላጥና ወይ ከዓ ተረዲእና ክኸውን ይኽእል ከይተረዳእና ካብ ውሽጣዊ መንቃጽን ክኸውን ይኽእል ንውሽጥና ከምኡ ገይሩ ጽልኢ ይኣስሮ ጽልኢ ከኣስሮ እንከሎ ከዓ የሰንክለና ንርሑቕ ኣዚና ከም ዘይንርኢ ንጽባሕና ከም ዘይንሓስብ ይገብረና ይጋርደና ኣብ መንጎናን ኣብ መንጎ ኣምላኽን ኣብ መንጎ ሓውናን ሓፍትናን ደረት ክንገብር ምስ ወሰና ከዓ ካብ ኩሉ ንርሕቕ ንልብና ስጋዊ ርስሓት ይመልኦ መንፈሳውነትና ይድንዝዝ ካብ ጸጋ ርሒቕና ከዓ ኮለል ክንብል ንርከብ እሞ ከመይ ጌርና ናብ ጸጋ እግዚኣብሔር ንቐርብ ኣምላኽ ከም መተሓላልፊ ሻምብቆ ፍቕሪ ገይሩ እዩ ፈጢሩና ብናይ ጥፍኣት መርዚ ዘይኮነስ በቲ ፈውሲ ዝኾነ ፍቕሪ ኣምላኽ ንኻልኦት ክንህብን ንኻልኦት ከነመሓላልፍን ክርስትያናዊ ግዴታና እዩ ስለዚ መጀመርያ ንሕና ብፍቕሪ እግዚኣብሔር ክንመልእ ኣለና ስለዚ ንርእስና ንነፍስና ከም ሓደ ሻምብቆ ጌርካ ምሕሳብ
يدلي እቲ ሻምበቆ ኣብቲ ፈልፋሊ ማይ ወይ ምንጪ እንተዘይ ተሓዊሱ ሶሪ ተሓዙለል እንተዘይለጊቡ ማይ ክመጽእ ኣይክእልን። ማይ ክመጽእ እንተዘይክኢሉ ከዓ እቲ ቡንባ ትርጉም ይብላን ማለት እዩ። ንሕና ከዓ ልክዕ መተሓላለፊ ፀጋ እግዚኣብሔርን ሻምበቆ እግዚኣብሔርን ኮይና መሳርሕቲ መተዓየይቲ እግዚኣብሔር ኢና። ስለዚ ሱር መሰረትና መን ክኸውን ኣለዎ? እግዚኣብሔር ክኸውን ኣለዎ። ካብኡ ዘይመፅእ ፀጋ በናኒ እዩ። ካብኡ ዘይመፅእ ፀጋ ትርጉም የብሉን። ካብኡ ዘይመፅእ ፀጋ ወላ ሓንቲ መዕለብ እውን የብሉን። ኣይቅንን ከዓ እዩ ቀልጢፉ እዩ ዝፈርስ ማለት እዩ። ዓለም በዚ ዘርኢ ጥፍኣት ናይ ሓጢኣት ማለት እዩ ኣብ እትልከፈሉ ዘላ ንሕና ተልእኾና እምነትን ፍቅርን ምህናፅ ክኸውን ይግባእ። ነዚ ፍቅሪ እዚ ከየወላወልካ ከይመረፅካ ከይፈለኻ ከይሓሰብካ ከየበልካ ዓሌት ይኹን ብሄር ይኹን ዝኾነ ይኹን እትልግሶ ፍቅሪ ከዓ ክኸውን ኣለዎ ማለት እዩ። ስለዚ ከምዚ ኢና ንፀሊ ብሓባር ኦ ጎይታ ምንጭ ኩሉ ሂወትን ፍቅርን ሎሚ ንነፍሰይ ኣብ ቅድሚያኻ ኣቕርብ ኣለኹ። ፅልኢ ቂም ወይ ምረት ንቦታ ፍቅርኻ ክወሮ ኣብ ዘፍቅደሉ ግዜ ንስኻ ብምሕረትካ ጠመተኒ። ስለቲ ካብ ኣሕዋተይን ኣሓተይን ዘርሐቐኒ ከምኡውን ከም ኣዳምን ሔዋንን ካብ ገጽካ ንኽሕባእ ዝደፋፍኣኒ መንፈሳዊ ዑረት ብምሕረትካ እለየለይ። ዎ ጎይታ ንልበይ ካብ ሱሩ ኣጽርዮ ንነፍሰይ ካብ ባርነት ናይ ጽልኢ ሓራ ኣውፃእያ። ነቲ መንፈሳዊ ዕርቃነይ ድማ በቲ ድርር ዘይብሉ ጸጋኻ ሸፍኖ። ምስቲ ናይ ሕያው ምንጪ ፈልፋሊ ጸጋኻን ፍቅርኻን ኣተሓሕዘኒ። ፍቅርኻ ዝፈሰሉ ንጹህ መተሓላለፊ ሻምበቆ ግበረኒ። ነታ ዝነቐጸት ነፍሰይ ባዕልኻ ኣርውያ። ክሳብ ንየሕዋተይን የሓተይን ሂበ ለጊሰ ዝኽእል ጸጋ ፍቅሪ ኣብ ውሽጠይ ኣቐምጥ። ከይመረፅኩ ከይፈላለኹ ኣብ የዕንቲ የሕዋተይን የሓተይን ጸጋ ፍቅርኻ ዝርእየሉ የዕንቲ ልቦና ሃበኒ። ብእምነተይ ክዓቢ ኣፅዋርካ ከዓ ብምልኣት ንኽለብስ ጸጋኻ ኣይፈለየኒ ብዝብል መንፈስ ናብ እግዚኣብሔር ክንቀርብ ከዘኻኽረኩም ይደሊ። ፈልፋሊ ማይ ሂወት እንከለኻ ንስኻ ንፅምአይ እተርዊ ኢልና ናብ እግዚኣብሔር ክንቀርብ በዚ ናይ ሳልሳይ መዓልቲ ኣስተንትኖና ናብ ኣምላኽ ክንህፀንን ናብ ኣምላኽ ክንጎይን ኢየሱስ ክርስቶስ የዘኻኽረና። ስለቲ ዝፀናሐና ሃናፂ ዝኾነ ሓሳብን ርእይቶን ምኽርን ፍቅርን መዘከርታን እግዚኣብሔር ይመስገን። ብሩኽ